ዕለት 10 ሓምለ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዕለት 10 ሓምለ፣ በዛ ዕለት እዚኣ ሃዋርያ ስምዖን ንሱ ቀለዮጳ ሰማዕትነት ተቐበለ። እዚ ቅዱስ እዚ ድሕሪ ሃዋርያ ያዕቆብ ሓው ጐይታና ኣብ ኢየሩሳሌም ኤጲስቆጶስ ተሾመ። ንብዙሓት ካብ ኣይሁድ ናብ እምነት ጐይታና የሱስ ክርስቶስ መለሶም። ምስጋና ንዕኡ ይኹን። ተኣምራትን መንክራትን ገበረ፣ ሕሙማት ኣሕወየ። እንድርያኖስ ንጉስ ንሱ ኣንስቲ ካብ ሰብኡተን ከም ዝፈለየን ንጹሃት ክኾና ከም ዝኣዘዘን ምስ ሰምዐ፣ ናብኡ ጸውዖ፣ ዓብዪ መቕጻዕቲ ቀጽዖ። በቲ ግዜ እቲ 120 ዓመት ኮይንዎ ነበረ። ብምስቓዩ ምስ ደኸመ፣ ርእሱ ብሰይፊ ቆረጾ። ምስኡ ድማ ቴዎና ዝስማ ሓንቲ ድንግል ነበረት። በረኸቱ ምሳና ይኹን ንዘለኣለም ዓለም፣ ኣሜን። በዛ ዕለት እዚኣ ቅዱስ ቴዎድሮስ ናይ ሓሙሽተ ኣህጉር ኤጲስቆጶስ ሰማዕትነት ተቐበለ። እዚ ቅዱስ እዚ ዲዮቅልጥያኖስ ከሓዲ ንጣኦታት ምስ ኣምለኾም ናብ ኩሉ ዓድታት መኳንንቱ ለኣኸ። ንኹሎም ክርስትያን ብዝተፈላለየ መቕጻዕቲ ክቐጽዕዎምን ከጥፍእዎምን ኣዘዘ። ካልእ መኮንን ፍላጦስ ዝስሙ ከኣ ናብ ሃገር ኣፍሪቃን ኩሉ ከባቢኣን ለኣኸ። ነዚ ቅዱስ እዚ ኸኣ ንሱ መምህር ናይ ክርስትያን ከም ዝኾነ ከሰስዎ። መኮንን ከኣ ነዚ ቅዱስ ናብኡ ጸውዖ፣ ንኣማልኽቲ ሰውእ ኢሉ ኣዘዞ። ቅዱስ ቴዎድሮስ ከኣ መለሰሉ፣ ንጐይታና የሱስ ክርስቶስ ምስጋና ንዕኡ ይኹን፣ ፈጣሪ ሰማያትን ምድርን ሓዲግና ጣኦታት ከነምልኽ ኣይግብኣናን እዩ በሎ። መኮንን ከኣ ኣርጤምስ፣ ኣጵሎን፣ ኣርዳሚስን ካልኦት ኣማልኽትን ንሳቶም ንዓለም ከም ዝፈጠርዎ ኣይትሓስብን ዲኻ? በሎ። እዚ ቅዱስ ከኣ መለሰ፣ ብዘይካ ጐይታና የሱስ ክርስቶስ ካልእ ኣምላኽ የልቦን፣ ንሱ እዩ ፈጢርዎም በሎ እሞ፣ መኮንን ከኣ ሰሚዑ ኣትሪሩ ብምምላሹ ኣጸቢቑ ተቖጥዐ፣ ክቐጽዕዎ ኣዘዘ። 40 መዓልቲ ብመቕጻዕቲ፣ ብስቕለት፣ ብመንኰርኰርን ብማእሰርትን እናሳቐይዎ ነበሩ። ንሱ ግና ብምስቓዩ ኣይፈርሀን፣ ትእዛዙ እውን ኣይሰምዐን። ሽዑ ርእሱ ብሰይፊ ክቖርጽዎ ኣዘዘ። ተሰይፉ ናይ መንግስተ ሰማያት ኣኽሊል ሰማዕትነት ተቐበለ። በረኸቱ ምሳና ትኹን ንዘለኣለመ ዓለም፣ ኣሜን። ሰላም ለቴዎድሮስ ዘቀሰፍዎ ኣባለ 40 መዋእለ በዝንቱ ኩሉ ድኅረ ተጋደለ እስከ ሐመ በመዋቅሕት ወበሰይፍ ተቀትለ መንግሥተ ሰማያት ኣድምዐ ወነሥአ አክሊለ። ሰላም ንቴዎድሮስ ዝቐጽዕዎ ኣካላቱ ኣካለ 40 መዓልታት መዋእለ በዚ ኩሉ ድኻም ምስ ተጋደለ ብማእሰርቲ ክሳብ ዝቖስል ብሰይፊ እውን ተቐትለ መንግስተ ሰማያት ረኸበ ኣኽሊል እውን ተቐበለ። በዛ ዕለት እዚኣ ቅዱስ ታኦድሮስ ናይ ሃገር ቆሮንቶስ ኤጲስቆጶስ ሰማዕትነት ተቐበለ። ምስኡ ኸኣ ሰለስተ ኣንስትን ክልተ መኳንንትን ነበሩ። እቶም መኳንንቲ ኸኣ እቶም ዝቐጽዕዎምን ዘሳቕይዎምን ዝነበሩ ሉክዮስን ድግናጥዮስን እዮም። ንሱ ኸኣ ክርስትያንን ኤጲስቆጶስ ናይ ሃገር ቆሮንቶስን ከም ዝኾነን ናብቶም ክልተ መኳንንቲ ምስ ከሰስዎ ብዛዕባ ሃይማኖቱ ሓተትዎ። ንሱ ኸኣ ክርስትያናዊ ከም ዝኾነ ተኣመነ። በባትር ገይሮም ቀጽዕዎ፣ ቀጥቀጥዎ። ኣብ ምድሪ ፍሒቕ ኢሉ ንመንበር ጣኦታት ብእግሩ ረጊሑ ደፍኦም። እቶም ክልተ መኳንንቲ ተቖጥዑ፣ ዓብዪ መቕጻዕቲ ቀጽዕዎ። ኣቑሳሉ ብጨጓር ኣጭርቕትን ጨውን መጺጽ ነገርን ጠሚዖም ፋሕፍሕዎ። ንሱ ኸኣ ንጣኦታት ረገሞም። ደጊሞም ከኣ እቶም መኳንንቲ መልሓሱ ክቖርጽዎ ኣዘዙ። ልሳኑ ምስ ቆረጽዎ ኸኣ ካብተን ኣብኡ ዝነበራ ኣመንቲ ኣንስቲ ሓንቲ ጓል ወሰደቶ። ምስ ኣሰርዎ ኸኣ እዚ ቅዱስ ካብ ኢድ እታ ጓል መልሓሱ ወሲዱ ኣብ ከብዱ ኣቐመጦ። ልሳኑ ተዘርጊሑ ናብ ኣፉ ኣተወ። ሓንቲ ጻዕዳ ርግቢት መጺኣ ኣብ ዙርያ እቲ ቅዱስ በረረት። ካብኡ ድማ ጣዎስ ነፊራ ኣብ መስኮት ዓለበት። እቶም ክልተ መኳንንቲ ነዚኣቶም ምስ ረኣይዎም ተደነቑ። ሉክያኖስ ብጎይታና የሱስ ክርስቶስ ኣመነ፣ ምስጋና ንዕኡ ይኹን። ሽዑ ድግናጥዮስ ተቖጥዐ፣ ነተን ደድሕሪ ቅዱስ ታኦድሮስ ዝመላለሳ ዝነበራ ሰለስተ ኣንስቲ ኸኣ ቀተለን፣ ካብኡ ኸኣ ንቅዱስ ታዎድሮስ ቀተሎ። ነፍሱ ምስ ኣረከበ፣ እታ ርግቢትን ጣዎስን ነፊሮም ከዱ። ሽዑ ድግናጥዮስ በዚ ተደነቐ። ሉክዮስ ከኣ ሃይማኖት ጐይታና የሱስ ክርስቶስ ምስጋና ንዑ ይኹን ሓቀኛ ከም ዝኾነ ኣረድኦ። ድግናጥዮስ ከኣ ኣመነ። ካብኡ ካብ ቆሮንቶስ ክሳብ ቆጵሮስ ብመርከብ ተሳፊሮም ኣብ ባሕሪ ከዱ። ካልእ መኮንን ከኣ ንክርስትያን ከሳቕዮም ከሎ ረኸቡ። ሉክያኖስ ብሕቡእ ቀሪቡ ነቲ መቐመጢ ጣኦታት ገልበጦ። ምስጋና ንዕኡ ይኹን፣ ብጐይታና የሱስ ክርስቶስ ከኣ ተኣመነ። ርእሱ ብሰይፊ ቆረጽዎ፣ ኣኽሊል ሰማዕትነት ተቐበለ። ድግናጥዮስ ተሸኪሙ ገኒዙ ቀበሮ። ብድሕሪ እዚ ድግናጥዮስ ድማ ኣብ ቅድሚ መኮንን ቆይሙ ብጐይታና የሱስ ክርስቶስ ተኣመነ። ምስጋና ንዕኡ ይኹን። ርእሱ ብሰይፊ ቆረጽዎ፣ ናይ መንግስተ ሰማያት ኣኽሊል ሰማዕትነት ተቐበለ። እግዚኣብሔር ብጸሎት ቅዱስ ታዎድሮስን ብደም ናይቶም ምስኡ ዘለዉ ሰማዕታትን ይምሓረና ንዘለዓለመ ዓለም ኣሜን። ሰላም እብል ለታዎድሮስ ጽኡር ዘዘበጥዎ በበትር ወፈሃቁ ሥጋሁ በአጽርቅተ ጸጉር ወሰላም ለክልኤቱ መኳንንተ ጥበብ ወምክር ወምስለ አንስት ሠላስ ምስለ ዘዚአሁ ማኅበር። ሰላም እብል ንታዎድሮስ ጽዑር ዝቐጥቀጥዎ ብበትሪ፣ ሥጋኡውን ዝፈሓቕዎ ብጨርቀ መርቂ ጨጓር። ሰላም ከኣ ንኽልተ ለባማት መኳንንቲ ሃገር፣ ምስ ሰለስተ ኣንስቲ እውን ዝኾና ናቱ ደቂ ማሕበር። በዛ ዕለት እዚኣ ቅዱስ ጎልያን ዓረፈ። ነዚ ቅዱስ እዚ ስም ኣቦኡ ይስጣይ፣ ስም ኣዲኡ ከልሙና ይበሃሉ። ካብ ከባቢ ዓይነ ፀሓይ እዩ። ኣብ ግዜ ጉብዝናኡ ስራሕ ወርቅን ብሩርን ነበረ። ንሱ ብስራሕ ኣእዳዉ ንኡድ ነበረ። ሓደ መዓልቲ ሓንቲ ሰበይቲ ካብ ወገናት ዓረብ ሽልማት ኣእዛን ኩትሻ ክሰርሓላ ናብኡ መጸት። ሽልማት ኩትሻ ስርሓለይ በለቶ። ንሱ ኸኣ ሰሪሑ ምስ ወደአ ዋጋ ወርቁ ሓተታ። ንሳ ግና ርእሳ ናብ ቅድሚኡ ኣድኒና፣ እቲ ሰብኡት ካብ ኣንስቲ ዝደልይዎ ትደሊ እንተኾይንካ፣ ኣነ ኣብ ቅድሜኻ ኣለኹ፣ ካልእ ግን ዝኽፈል ገንዘብ የብለይን በለቶ። ንሱ ድማ እዚ ምስ ሰምዐ፣ ንስኺ ዘርኢ ሰይጣን ኢኺ፣ ኪዲ ርሓቒ፣ ገጽኪ ተርእይኒ በላ። ካብኡ ኣብ ሰፈሩ ኮይኑ ንነፍሱ ሞትን ፍርድን እናዘኻኸራ ነዊሕ ደንጎየ። ተንሲኡ ድማ ገንዘቡ ንድኻታትን ንመሳኺንን በተኖ። ነዲኡ ተሰናበታ፣ ካብቲ ገንዘቡ ኸኣ ንዓኣ ዝኸውን ግዲኣ ኣትረፈላ። ንሰለስተ መዓልቲ ዝኣክል ስንቂ ኣልዓለ፣ ናብ በረኻ ኸደ። ኩሉ ዝከኣሎ እግዚኣብሔር ከኣ ንጽህና ልቡ ምስ ረኣየ፣ ነታ ርሕቕቲ ኣቕረበሉ። ብሓደ መዓልቲ ናብ ባሕሪ ኤርትራ በጽሐ። ደቂሱ ኸሎ፣ ሰለስተ ሰብኣይ ጻዕዳ ተኸዲኖም መስቀል ብርሃን ተመርኪሶም ተራእይዎ። ካብ ምድቃሱ ምስ ኣበራበርዎ፣ ናብ ናይ ኣትክልቲ ቦታ ኸኣ ምስኣቶም ወሰድዎ። በትርን ብዕንቁ ዝተሰርሐ መስቀልን ሃብዎ። ኣብቲ ቦታ ኣታኽልቲ ከለዉ ኸኣ ሓቢሮም ጸለዩ። ሰጊዱ ጸኒሑ ርእሱ ሓፍ ምስ ኣበለ፣ ካብኣቶም ዋላ ሓደ ኣይረኸበን። ካብኣቶም ብምፍላዩ ድማ በኸየ። ኣብኡ ምቕማጥ እንዳነውሐ ምስ ከደ፣ ፍርያት ናይቲ ኣትክልቲ እናተመገበ፣ ማይ እናሰተየ ብሕትውና ለመደ። ብለይቲ ክኸይድ እንተደለየ፣ እታ በትሪ መስቀል ተብርሃሉ፣ ንዝረሓቐ እውን ተቕርበሉ ነበረት። ክዳኑ ካብ ልሕጺ ኣእዋም ነበረ። ሰይጣን ግና ነዚ ጽቡቕ ተጋድሎኡ ምስ ረኣየ፣ ናብ ገለ ክፉኣት ሰባት ከይዱ፣ ኣብዚ በረኻ ዝተሓብአ ሳንዱቕ ኣሎ ኢሉ ነገሮም። ነቲ ዝሕልዎ ዘሎ ሰብኣይ እንተ ሒዝኩምዎ ክትረኽብዎ ኢኹም በሎም። መሪሑ ወሰዶም፣ ኣብቲ ቦታ ኣብጽሖም። ኣብኡ ዓብዪ ሩባ ኣሎ። ነቲ ፈለግ ወይ ነቲ ሩባ ምስ መሳገሪኡ ሰኣንዎ። ነቲ ማይ እውን እናረኣይዎ ኣብኡ በጺሖም ክሰትዩ ኣይከኣሉን። እቲ ሩባ ዓሚቑን ዘፍርህን እዩ፣ ኣጸቢቖም ከኣ ጸምኡ። ደጊሙ ሰይጣን ዘፍርህ ኣራዊት መሰለ። ናብ ቅዱስ ጎልያን ከይዱ ድማ፣ ንስኻ ከመይ ኢልካ ኢኻ ንብጾትካ ዘይትርህርህ? ማይ ጸሚኦም ከለዉስ ኣይተስትዮምን ዶ? በሎ። እዚ ሰይጣን ንቅዱስ ጎልያን ምስ ረኣይዎስ ዝሕዝዎ መሰሎ። እዚ ቅዱስ ግና እግዚኣብሔር ብኣፍ ኣራዊት ገይሩ ከም ዝዘለፎ መሰሎ እሞ፣ ማይ ቀዲሑ ከስትዮም ኢሉ ሩባ ተሳገረ። ንሳቶም ከኣ ድኽነቱ ምስ ረኣዩ ራህርሁሉ፣ ክዳን ክህብዎ ደለዩ፣ ንሱ ግና ኣይተቐበሎምን። ናብ ሰፈሩ ከኣ ተመልሰ። እዚ ሰይጣን እታ ዝሓሰባ ተንኮሉ ምስማር ምስ ኣበየቶ፣ ደጊሙ ብኣምሳል መነኮስ ኮይኑ ከስሕቶ ናብኡ መጸ። ብትእምርተ መስቀል ገይሩ ናብ ልዕሊኡ ምስ ኣማዕተበ ኸኣ ሓፊሩ ሃዲሙ ኸደ። ግዜ ምግዓዙ ምስ ቀረበ፣ እቶም ቅድም ዝተራእይዎ ሰለስተ ሰብኡት ናብኡ መጹ እሞ ዜናኡ ጸሓፉሉ። ሽዑ ኣዕረፈ እሞ ቀበርዎ። በረኸቱ ምሳና ትኹን ንዘለዓለመ ዓለም ኣሜን። ሰላም ሰላም ለብእሲ ምእመን እንተ ይሰመይ ጎልያን ከመ ግእዘ ሥሉስ እደው ኅብረ ጸዓዳ ልቡሳን ዘታበርህ ሎቱ በውስተ መጽልም መካን እምበትረ እዴሁ መስቀል ወፂኣ ብርሃን። ሰላም ሰላም ንሰብኣይ ምእመን ዝተሰምየ ጎልያን ከም ግእዘ ሰለስተ ሰብኡት ጻዕዳ ዝኅብሩ ልቡሳን እተብርሃሉ ኣብ ጸልመተ ቦታ ኣብ ጸልመተ መካን ካብ በትሪ ኢዱ መስቀል ወፂኣ ብርሃን። በዛ ዕለት እዚኣ ንማር ማትራን እንድራዎስ ኤጲስቆጶስ ናይ ቀፍሃላን መዘከርታኦም እያ። ከምኡውን ቅዳሴ ቤተ ክርስቲያኑ ንሰርጊስ ናይ ግብጺ ካልኦቱን 55 ነፍሳትን ኣርባዕተ ወተሃደራትን ምስ ኣባ ኤሲ ሰማዕትነት ዝተቐበሉ መዘከርታኦም እያ። በረኸቶም ምሳና ይኹን ዘለዓለመ ዓለም ኣሜን።